ሰማዕትና ከመይ ቀኒኹም? ሰላምታና ብቕዳም ሎም መዓልቲ ንሰርሓ ኸዓ ድልኽ። እንደገና ዝግኒ ዓሳ እዩ። ሕጂ ድልኽ እተን ወሓላሉ ኣዴታትና ዝመሃራና እዩ። ን10 ኪሎ በርበረ 1 ኪሎ ቀመም ትኣኽላ። ን10 ኪሎ በርበረ 1 ኪሎ ቀመም ትኣኽላ። ስለዚ 1000 ግራም እያ ኸዓ እሳ። 100 ግራም ቀመም ቀሪበ ኣለኹ። ኪሎ በርበረ፣ ርብዒ ኪሎ ሽጉርቲ ቀይሕ፣ ሓደ ኩባያ ዘይቲ፣ ጨና ኣዳም ከዓ ፍሪኡ ጥራይ፣ ፍሪኡ ጥራይ ሕፅብ ኣቢልና፣ መዓት ብዙሕ ሓመድ ስለ ዘለዎ ኣሊኽና ቀጥቂጥናዮ። ፍሪኡ ከዓ ማዩ ከዓ ፀሚቑናዮ። እንደገና እዚኣ ቀንዲ እታ ቀመም ኮረሪማ እያ። እታ ቀንዲ ሕጂ ክትወቕጦ ትኽእል እንዲኻ፣ ክልተ ፍረ ኢኻ ትገብር፣ ክትወቕጦ ትኽእል። ግን ልሕድድ ስለ ዝብል ከምዚ ክትፍሕፍሖ ትኽእል። እንደገና ጻዕዳ ሽጉርቲ ሓደ ዓካር፣ ሓደ ማንካ ጣውላ ጅንጅብል ውቑጥ። ሽጉርቲ ናለ ርብዒ ኪሎ ጭድድ ጭድድ ኣቢልናዮ ኣብሲልናዮ። ድሕሪ ሕጂ ክንጥሕኖ እዩ። ጻዕዳ ሽጉርቲ ሓንቲ ዓካር ሒነ። ስለዚ ብዙሕ ጻዕዳ ሽጉርቲ ዘይደሊ እንድሕር ኮይኑ ሰብ ጻዕዳ ሽጉርቲ ክገድፎ ኣለዎ። ኣጽሪ ኣቢልና እቲ ኩሉ ንሰርሓሉ። እቲ በርበረ፣ ጨና ኣዳም፣ ቀመም፣ ኮረሪማ፣ ዘይቲ ከዓ መቐመጥን መብዓጥን ኢና ንገብር። ቢዕና ድዕኽ ነብሎ። ንነዊሕ ድጸንሕ እንድሕር ኮይኑ ትርር ድበለ ንገብሮ። ካብዚ ኣቀማምጣ እቲ ቀንዲ ኣገዳሲ ምእንቲ ከይስብብ። እዚኣ ብዙሕ ክትመሃራ ደለካ። ስለዚ ከነቐምጦ ከለና ሕጂ ጽርይ ዝበለ መኽደን ግጡም ከምዚ ጌርና መጀመርታ ዘይቲ ኢና ንገብር፣ ከይባላሾ ከይስብብ። እንደገና ጥረ ጨው፣ ጥረ ጨው ሕጂ ብጨው ዘይበልዕ ሰብ ኣሎ። ካብዚ ዝፈሪ ጨው ጌርና ኢና ንድልኾ። እሪ እሪ ኣቢልና ነልግሶ። ብጨው ዘይበልዕ ሰብ እንድሕር ኮይኑ እሪ እሪ ኣቢልና ነልግሶ። ምኽንያቱ ጨው ዘይደሊ እንድሕር ኮይኑ ግድን ብጨው እዩ ዝድለኽ። እዚ ድኽም ድበለ እዩ። ካብዚ ዝፈሪ ጨው ግን ትገብር። ስለዚ ላስቲክ ከይገበርና ኣይንገብሮን ኢና። ላስቲክ ኢና ንገብር ንነዊሕ ክጸንሓልና ምእንቲ። ሕራይ ጨውን ዘይትን። ሕጂ እቲ ጨው ኣብኡ ከሎ ጸብሒ ንሰርሓሉን ኢና። እሪ እሪ ኣቢልና ክነልግሶ ንኽእል ኢና። ምኽንያቱ ጨው ዘይደሊ ሰብ ብዙሕ እዩ። ሕጂ ንነዊሕ ክነቐምጦ እንተደሊና ኸዓ ሕሩጭ ናይ ስርናይ ጌርና ምስ ከደናዮ ከምዚ ጌርና ልሕም ከነብሎ ንኽእል። መሊስና እቲ ዝቐረብናዮ ዘይቲ፣ እቲ ዝቐረብናዮ ዘይቲ እንደገና ጨው። ሕጂ ጨው ትመልኦ ዘይኮነ ከነልግሶ ንኽእል ነቲ ጨው። ወላ ሓንቲ ከይኮነ ኢኻ ትወፅእ፣ ወላ ሓንቲ ይከውን። እቲ ጨውሲ ከምታ ዘላታ እያ ትወፅእ ካብዚኣ። ከዲና ዘይቲ ለኺናዮ ኣለና። እንደገና ጭውጭው ኣቢልና ንፋስ ከም ዘይትኣትዋ ክትስብብ ትኽእል ንፋስ ምእታው እዩ። ድሕሪ ነቒጹ ማለት እዩ። ብዛዕባ ናይ ቀመም ክንደይ ዓቐኑ ኢሉ ተኣሽሙ ክኸውን ይኽእል እንድዩ። እቶም እንዳ ቀመም ክነግሩኻ ይኽእሉ እዮም። እቲ ዓይነት ናይ ቀመም ከኣ ኣብቲ ስክሪን ተጻሒፉ ኣሎ። እንደገና ንስራሕ ከኣ ዝግኒ ዓሳ እዩ። ዝግኒ ዓሳ ሕጂ ቅድሚ ምስራሕና ጨንኡ ምእንቲ ክጠፍኣልና ሓሪጭ ፊኖ ጌርና ኢና ንሓጽቦ። ሓሪጭ ፊኖ ጌርና እንደገና እዚ ኩሉ ጽማቕ ናይ ለሚን ጌርና ኢና ክንሓጽቦ። ምኽንያቱ ጽማቕ ናይ ለሚን ኣብቲ ዝግኒ ክነእቱ ይንኽእልን ኢና፣ ዋይን ኢና ክንገብረሉ። ሕጂ ጠቢስና ኢና ኸዓ ክንገብሮ። እዚ ጌርና ሓንሳብ ዘፍዚፍናዮ ንጸንሕ። ስለዚ ዕምጥር ዕምጥር ተቢልናዮ ኸዓ እንታይ ክኸውን እዩ? ፍርፍትት ክብል እዩ። ዕምጥር ዕምጥር ኣይነብሎን ኢና። ነቲ ማይ ጥራይ ኢና ጨብጨብ ነብሎ። ነቲ ማይ፣ ነቲ ምስ ፊኖ ዝገበርናዮ ማይ ከምዚ ጌርና ነቲ ማይ፣ ነቲ ዓሳ ኣይንሕዞን ኢና። ርፍትት ስለ ዝብል። ስለዚ ሕጂ ንዝግኒ ስለ ዝኾነ ጽማቕ ናይ ለሚን ኣብቲ ጸብሒ ንጸምቕን ኢና። ኣዝፍፍ ነብሎ። ብኢድና ጌርና ዕምጥርጥር ከየበልና ምእንቲ ከይርፍተተና። ነገሩ ናይ ዓሳ ኣገባብ ኣቀማምጥኡ ኣብታ ፍሪጅ ኣላ። ስጋዕ ክንደይ መዓልቲ ከም ዝጸንሕ፣ ስጋዕ ክንደይ መዓልቲ ክትጥቀመሉ ከም ትኽእል ኣብታ ካቨር ናይ ፍሪጅ ኣላ። ኣንቢብኩም ንዕኡ ክትጥቀምሉ ትኽእሉ። ሕጂ ሃንገፍ ኣይብለካን እዩ። ዋላ ክትሰርሖ ከለኻ ኸዓ ጨንኡ ኣይትጸልኦን ኢኻ። ዓሳ ክንጠብስ እንድሕር ኮይንና ውሑድ ዘይቲ፣ ዘይቲ ነታ ባዴላና ከይትሕዘልና ኢልና ኢና ንገብሮ እምበር ብዙሕ ዘይቲ ንገብር ኢና። ስለዚ ጣዕጣዕ እንዳበለ ከይውዳእና ኢድና ነጽፍፎ። ከምቲ ድንሽ ነጽፍፎ፣ ነጽፍፎ ከዓ ነሲ እንዳንቀጽና እንዳንቀጽና ሕጂ ንጠብሶ። ንዝግኒ ጠቢስካ ኢኻ ትገብሮ። ምስ ዓጽሚ ይኹን ዓጽሚ ደይብሉ ይኹን ልክዕ ምፍራየን ከዓ ክንድዝየን ኣይትመትሮን ኢኻ። ዝኾነ ዓሳ ኢና ክንጥቀም ንኽእል። እዚ ግን ሕጂ ናይ ሎም መዓልቲ ዲራክ እዩ። ዝኾነ ዓይነት ዓሳ ግን ክንጥቀም ንኽእል። ኣይንመትሮን ኢና ከዓ። ካብቲ ዓጽሚ፣ ምስ ዓጽሚ ክንሰርሖ ንኽእል። እንተ ደይደሊና ከዓ ከነውፅኦ ንኽእል። ክቡራት ተዓዘብትና፣ ምስቲ ግዜ ተዋሃበና ንዝግኒ ምስኡ ኩሉ ዝፈልጦ እዩ። ሽጉርቲ ቀይሕ ምስ ቀለናዮ ግድን ኣብ ናይ ባህላዊ መግቢ ሽጉርቲ ቀይሕ ዕጣን ክሳዕ ዝመስል እዩ ዝቕሎ። ዘይቅሎ ኣሎ ኣበይ? ኣብ ካልእ ዓይነት። ኣብዛ ናይ ባህላዊ መግቢ ግን ግድን ግድን እዩ ዝቕሎ። ስለዚ ዝገበርናዮ ርብዒ ኪሎ ሽጉርቲ ቀይሕ ብሓደ ኩባያ ዘይቲ ጌርና ቀሊናዮ። ብድሕሪኡ ኸዓ እዚ ድልኽ ጌርና ኣሎ። ድሕሪ ሓደ ኩባያ ድልኽ ከዓኒ ኣርባዕተ ሓሙሽተ ኮሚደረ ኸዓ ጢሒና ፍሪኡ ነፊና ምእንቲ ክጽብቐልና፣ እዚ ምእንቲ ክኾነልና ፍሪኡ ነፊና ኸዓ ኣብ ርእሲ እቲናዮ። ስለዚ እዚ ዓሳ ዝጠብሶ ዘለኹ ኸዓ ጠቢሰ ብዋይን ዘፍዚፈዮ ክጸንሕ እየ። ጨና ዝበሃል ሃንገፍ ኣይብለካን እዩ። ዋላ ክትሰርሖ ከለኻ ኸዓ ጨንኡ ኣይትጸልኦን ኢኻ። ዝግኒ እንዳበሰለትልና ከለኻ ነዛ ዓቐን ዝነገርኩኹም ናይ ዝግኒ 1 ኪሎ ዓሳ ብፍሩይ ዝተመትረ ብዘይቲ ኸዓ ዝተጠብሰ። ስለምንታይ ተጠቢሱ ኣሎ ሕጂ? እቲ ዝጸበቐ ምእንቲ ክኸውን ኣይርፍተትን እዩ። ከምታ ዘላታ እያ ክትወፅእ። ንዝኾነ ዓሳ ዘይቲ ኣየድልዮን እዩ። ምኽንያቱ ነታ ባዴላ ከይትሕዘልካ ትለኽያ። እዚ ነገሩ እዚ ዓይነት ባዴላ እዚ ኣይሕዝን እዩ። ስለዚ ክንጠብስ ከለና ጨውን በርበረ ጸሊምን የድልየና። ደጋጊምና ጨው ከይንገብረሉ ከይበዝሓና ግን ኣብዚ ስለ ዝገበርናሉ ዋላ በርበረ ጸሊም ኣብዚ ስለ ንገብረሉ ስቕ ኢልና ክንተርፎ ንኽእል ኢና። ክነውፅኦ ከለና ኣብ መንፊት ጌርና ኣብ ሳልቤታ ወይ ኣብ ናይ ቡን መጠቕለሊ ኢና ነውፅኦ። እዚ ግን ዘይቲ ስለ ዘይብሉ ከምዚ ጌርና ኣብዚ ነውፅኦ። ሕጂ ሓደ መለክያ ዊስኪ እዩ። ግድን ንምንታይ መስተ ገለ ኣድላይ እዩ። ኩሉ ግዜ ዋላ እንተዘይኮነ እንደገና ፉድ ዋይን እዩ እዚ። ጻዕዳ ኢኻ ክትገብር ዝግባእካ። ምኽንያቱ ኣብ ዝግኒስ ጻዕዳ እንድዩ ክትገብሮ ዝግባእካ፣ ግን ኣብ ገዛ ሬድ ዋይን እዩ ነይሩና። ስለዚ እዚ ተኣሊኹ ተጠዓዒሙ ጸንሕ። ምስኡ ሕጂ ምእንቲ ክጥዕመልና እንታይ ኢና ክንገብር? በርበረ ጸሊምን ጅንጅብልን ክንገብር ኢና። ጅንጅብል ማንካ ናይ ሻሂ፣ እንደገና በርበረ ጸሊም ሓንቲ ማንካ ናይ ሻሂ። እዚ ዝበለጸ እዩ። ነቲ ዘይቲ ክጥዕመካ ኣይክእልን። እቲ ክጠብሶ ዝጸናሕኩ ዓሳ ሬድ ዋይን ገይረሉ። ዋይት ኢኻ ክትገብረሉ ዝግባእካ፣ ጻዕዳ ዋይን እዩ ዝግበር፣ ግን እዚ እውን ጸገም ዘለዎ ኣይኮነን። እንደገና ፍርቂ ኩባያ ዝኸውን ዊስኪ ገይረሉ። ጨው ንማለቱ መጠዓዓሚ ኣብዚ ጌርና ስለ ዝኾነ ከይበዝሓና ነዚ ምእንቲ ክጠዓዓመልና እንደገና ጻዕዳ ሽጉርቲ፣ ጅንጅብልን ጨውን ጻዕዳ ሽጉርትን ዋይንን እንደገና ዊስክን ከምዚ ጌርና ዝፍ ዝፍ ኣቢልና ንጸንሕ። ሕጂ ማይ ምስ ጎደለ ታሕቲ ምስ ኮነ ኣኺልዎ ክወርድ እዩ ክብል ከሎ ሕጂ እንታይ ንገብር? እቲ ዘፍዘፍናዮ ዓሳ ጠበስናዮ እሞ ዘፍዘፍናዮ ኣብ ነእትዎ። ሕጂ ግዜ ከይወሰድና ከም ሽሮ ስጋዕ ከይመስል ምእንቲ ግዜ ከይወሰድና ኢና ነውርዶ። ምክንያቱ ብዙሕ ሓዊ ዘይጸውር፣ ብዙሕ ምብሳል ዘየድልዮ፣ ብዙሕ ማይ ዘይደሊ። ክነውርዶ ክንብል ከለና ኸዓ ዘለና ብዙሕ ቅብኣ ዝደሊ ሰብ ኣሎ፣ ብዙሕ ነዚኣ ግን፣ ነዚ ዓቐን ዝነገርኩኹም ግን፣ ሓንቲ ማንካ ጣውላ ምልእቲ ክትወርድ ክትብል ከላ፣ ሓንቲ ማንካ ጣውላ ምልእቲ ጠስሚ ንገብረሉ። ስለዚ ክንቅርቦ ክንጥዕሞ ጨው ጽቡቕ እዩ። ስለዚ ልክዕ ናይ ደርሆ ዓይነት ጌርና ኢና ንሰርሖ። ከምኡ ጌርና ኢና ከዓ ሰሪሕናዮ ዘለና። ሕራይ ክቡራት ተዓዘብትና፣ ሎም መዓልቲ ዝሰራሕናዮ ባህላዊ መግቢ ነዚ መስል። መደብና ክትፈትውዎ ከዓ ተስፋ ንገብር። ስጋብ ብኻልእ ስራሕ ንራኸብ ከዓ ደሓን ቅነ።